كبرات خاتلتي مدب بين ميديا لو معلتها مارك كارني مراحي ناي كندا زغبر انترفيو له زي انترفيو زي بصفيحو اب سي بي سي تسرغي له ناي 21 دقيقه تكون ግን እቲ ኣገዳሲ ዝበሃል ናይ ዚ ኢንተርቪው ኮንተንት ወይ ድማ ስን ሓሳብ እንታይ ማርክ ካርኒ ክብል ደልዩ ኣብ ሰለስተ ክፍልታት ሰሪሐ ኣቕርበ ኣለኹ ሰናይ ምክታል መራሒ ካናዳ ማርክ ካርኒ ኣብ ንግድን ወጻኢ ዝምድናታትን ኣተኪሩ ተዛሪቡ ካብ 0 ክሳብ 10 ደቂቃ ብቐንዱ ማርክ ካርኒ ብዛዕባ ምስ ሕብራት መንግስታት ኣሜሪካ ዘሎ ናይ ንግዳዊ ዝምድና ብቐንዱ ተዛሪቡ بفلاي مستي ناي تغيري بوليسيات ناي دونالد ترامب كمون بوست أساسر سفح مرداتا يهبو أسفح قليتو تتساقمات تاي مخانو كندا حانت خابتن بوزحي مس أمريكا نقدي تقبرا حقرات سوزخونت لعل 85% نقدي ناي كندا مس أمريكا مخانو سلازي قاتلو كندا أو هاجر ناي قطباوي عبيات تقبر كم زلوا حدثتي ناي نقداوي وعلات كتفرم كم زلوا بفلايكا أبز غربا أوان دراستو عنا مسي إمارات كمون مش تشاينا عبي ناي نقداوي لوت وي وعلات يالا أبتي زهابو مغلطي بقندو أهاجراوي زمدناتات نمدلدال كمون نمتنكار بقند خا نقداوي دردر عقما نمعبال كتسرح مخانا أيو تزاريبو بقند صويتو تزارب الله زرباقن حنت لا نسخة نحنا ويما كندا أبتخت قواصاصر تخيل نجارات أيا خت قواصاصر كتسرح نزلوا أزي خات استراتيجياتنا أبزينا خنسرح زلنا زبل زلوا مناتنا دونالد ترامب بوليسي لو مي مس كندا نسرحنا يبل صباح إن كندا 21% تعريفي هبا ترى جامي كأمن زيك الحقتات لوت درجة سومن حقتات زوتك كتأمنوا نيتخلنيها قال خابت زقلوت أو مجلسي كندا مس أمريكا كابزخونة هاجر زبلة أو علي زلوا بغندخا كابتي سمان حمشن نقدي كاب قرص وصاي مخاني غليصو تعريف تبحال دلو مالتيو ولاكا سممع يو ام سي اي كومون كومسا ازناي نقدي سم استخير امونغو امريكا كندا كومون ناي مكسيكو مالتيو ولاكا تسمعنا يو ام سي اي ويدما كومسا اب كتشن 26 داغمي دردر كغبرلو مخانون يزفلت እንደገና ከሐደስ مخانو ينفلت تخونه ግን ናይ ካናዳ ቁጠባ ኣምህናት ምስ ወጻ ሃገራት ንግዳዊ ዝምድናታት ንምዕማቕን ክትሰርሕ ምዃና መሊሱ ይስሚሩሉ ኩሉ ሃብቲ ካናዳ ኣብ ኣሜሪካ ጥራይ ከነቐምጦ ከም ዘይብልና ምክንያቱ ከምዚ ጎኒፍና ዘሎ ሽግር ኣብ መጻኢ ከነወግዶ እንተኽኢልና ከነወግዶ ኣለና ተዳጋሚ ብዚ ትኾልፎ ነራ ነቲ ሕቶታት ንክምልሰላ ነኖ ከምዚ ዝለካ ዘለኹ 2-3 ግዜ ኸ حسب حسابي كود أي تخلفني كبيليو ستايري ولا ماتي ده سواء تا انترفيو أبتحت خبراني سمع معاهم كل سستجي زخت كل فئة جي بحثر زبالة جنتي ترجم زبالة قلت لكم إليه بعد بوزح مخلف تاريخهم نوع أهلي في إزاي قلت لكم زله سجاتنا من كاين جبر زلنا كاندي ناي كندا ناي ኢኮኖሚ ንምዕባይ ምስ ህንዲ ቻይና ኤውሮጳን ሃገራትን ኣፍሪቃን ዘለና ዝምድናታት ከነስፋሕፍሕን ንጽዕር ከም ዘለናን ርኡይን ግሉጽን እዩ ካልኣይ ብሰፊሕ ዝተዛረበሉ ዘረባ ከዓ ካብ 9 ደቂቃ ጀሚሩ ክሳብ 15 ደቂቃ ብዛዕባ ቀዳማይ ሚኒስተር ከባቢያዊ ኣየርን ዝቀረበሉ ነቐፌታ እቲ ነቐፌታ እንታይ ከዓ ድኾን ደሎ ማርክ ካርኒ ምስ province Alberta ዝገብሮ ናይ ንግዲ ስምምዕ Alberta ብዙሕ እንዳድያ ተፍሪ እንተኾነ ግን climate change ከምኡን net zero ዝበሃል ፕሮግራም ኣጀንዳን ኣሎ liberal government ካብ ዝምርጻት ሒዙ ብቐንዲ ካብ ዝደፍኣሉ ኣጀንዳታት እንታዩ ካናዳ ብnet zero ክትመርሕ ኣለዋ ካናዳ ብተውፅኦ ካርቦን ብምቁጻር ቀዳመይቲ ክትወጽእ ኣለዋ ካናዳ ሲ ንዓለም ትመርሕ ዘላ ብnet zero ማለት ብክሊን ዝኾነ ኣየር ኢሎም እዮም ዝኣምኑ ዳስ ዋይና ከዓ ኣብ ነዳር እንተሪኹሞ ካርቦን ታክስ ዝበሃል ንኸፍል ነርና ኣብ ዝሓለፈ ናይ 2025 ዓመት ምርጫ እቲ ቀዳማይ ተቐናቃኒ ናይ ካናዳ ፒየር ፖሊየቭ ምስ ማርክ ካርኒ ኣብ ናይ ምርጫ ምስተሳተፉ ከም ተቐንዲ ነጥቢ ሒዞም መፅኦም ዝነበሩ ካናዳ ካርቦን ታክስ ክትከፍል የብልናን ካርቦን ታክስ ካርኒ ኢልዩ ድኾሶ ነይሩ ካርቦን ታክስ ከዓ ኮምፕሊትሊ ከኣልየ ኢሉ ማርክ ካርኒ ተዛሪቡ ቅድሚ ማርክ ካርኒ ኣብ ኦፊስ ምህላው Prime Minister Justin Trudeau carbon tax ኣገዳሲ ምዃኑ ይዛረብ ነይሩ እንተኾነ ግን ብጣዕሚ ህዝቢ ካናዳ ተወዲኡ ወይ ዕቂሉ ነይሩ ብፍላይ ኣብቲ ካርቦን ታክስ ዝበሃል ማለት እዩ ስለዚ እዚ ካርቦን ታክስ እዚ ክእለሎ ኢሎም ብብዝሒ ስለዝተቋየቑ ህዝቢ ካናዳ ዝተቆጥዑ ነይሩ ሓደ ፋይናንሻሊ ኢኮኖሚካሊ ካናዳ ሕማቕ ኮንታክት ዝነበረት ምርጫ ከም ፍታሕ ስለዝተረኣየ ኣብዚ ምርጫ ከዓ እቲ ዝምረፅ ሓድሽ ፕራይም ሚኒስተር ብዛዕባ ካርቦን ታክስ
انت عينت ريتو حيزي خمت اقداس نيرو بو مغنيات كا مارك كارني ولا كو ناي ليبرال غافرمنت ولا كو ناي بروكفيلد حلاف انت نبره اذا كاربون تاكس كالي ايلي تزاريبو سلازي قداماي مينستر نزي ستيفن جيلبو زبحال ستيفن جيلبو ناي كارني ناي قدن دارغا عاركو تبلنايو حاسوت ايكونن كون مسارحتو تبلنايو بقندو ابتي ليبرال كاكس بحال ناي ليبرال مرحتي عبي استواصو زلو سبيو اذا سبز ግን ሪዛይን ገሩ ተሰናቢቱ ስለዚ ካርኒ እቲ ስትራቴጂኡ ቀንዲ ቀያድ ሕግታት ንሙጻእ ብፍላይ ብዛዕባ አልበርታ ምስናይ ነዳዲ መፍራይ ዘሎ ሕቶታት ኣብ ጭቡጥን ተግባራውን ወፍር ዝኾነ ኣተኪርና ክንሰርሕ ከም ዘለና ኢሉ ይዛረብ እዚ ግን ንመብዛሕትኦም ናይ ሊበራል ኣባራት ዝሕጉስ ኣይነበረን ምክንያቱ ኣብ አልበርታ ዝተገብረ ስምምዕ ንካርቦን ምእካብ ካርቦን ካፕቸር እዮም ዝብልዎ ክገልጽዎ ከለው እዚ ናይ ካርቦን ካፕቸር ዝበሃል ሓሳብ ከምኡ ናይ ኒውክሊየር ጸዓት ናይ ንጹህ ናይ ኤሌክትሪክ ዘተባብዕ ምዃኑ እዩ ዝገልጽ ማርካርኒ ኾም ይዝብል እዚ ስጉምቲ ግን ካብ አልበርታ ዘለዋ መኻይን ዓበይቲ ትራክስ ቴስ ዚ ካርቦን ታክስ ዝበሃል አልዮም ኣለዉ ብኸመይ ዳኣኒቱ ፌደራል መንግስቲ ክቋጽሮ ሓንቲ ካብ ናይ ካናዳ መንግስቲ ፌደራል ምስ ፕሮቪንሻል የተሳምዖም ነገር ከዓ እዚኣ ፌደራል መንግስቲ ንካርቦን ታክስ ዝበሃል ክገብር ይደሊ provincial كإللو يبل تهزب قطع ماچو زلو إللو يدبل ግን ገለገለ ክፍል ሃገራት ካብ ኦታዋ በትእዛዝ ጥራይ ከም ዝተዋሃበን ስምዓን ዘሎ ቅሬታውን ንመንግስቲ ኣስተብሂልሉ ከም ዘሎ ይተዛረብ ሓበራዊ ሸቶታት ንውቃዕ ምስ ክፍል ሃገራት ምትሕባር ምስራሕ ገዳስ ምዃኑ ከምኡን ናብታ ሳልሰይቲ ኣጀንድኡ ክሰግር ደፋፊኣ ኢንተርቪው ትገብሩ ዝነበረት ማለት እዩ ብጣዕሚ ኣትኮልፎ ነራ እጂ ደፋፊኣ ናብታ ሳልሰይቲ ኣጀንዳ ምጽያቶ እታ ሳልሰይቲ ኣጀንዳ ንብላ ዘለና ካብ ደቂቃ 15 ክሳብ 23 መጨረሻ ማለት እዩ ማርካርኒ ኣብ ስልጣን ካብት መጽሲ ዳርጋ ሓደ ዓመት ጌርካ ኣለሃ ሕጂ ኣውሽት ሓደ ዓመት ሲ እንታይ ኣፍሪካ እንታይ ጌርካ ንካናዳስ እንታይ ኣፍሪካ ኣላ ክትብልያ ተሓቶ ዘላ ገለገለ ሰባት ከም ዝኸስዎ ከዓ ንናይ ማጆሪቲ ንምርካብ ዝጥቀመሉ ዘሎ ሕግታት ሓይታቶ ንኣብነታይ ሕጂ ፒየር ፖሊየቭ እንታይ ኢሉ ድኸሶ ንማጆሪቲ ተጠቂሙሲ ሕግታት ኣብ ካናዳ ከመይ ዝኾነ ሓሳብ መጽሞ ብዙሓቶም ሜምበርስ ኦፍ ፓርላመንት ዝበሃሉ ነዚ ሓሳብ እዚ ይካትዕሉ ዲስካስ ገብሩ ዲቤት ገብሩ እቲ ቅቡል ዝተባሃለ ሓሳብ ከዓ ከም ቢል ኮይኑ ይሓልፍ ሕጂ እንታይ ዝብል ዘሎሲ ንካናዳ ዝጠቕሙ ሕግታት ንምሕላፍ ካብቲ ምኽሪ ዘለዎ ተኣማንነት ኣብቲ ምኽሪ ኣብ ሕጊ ክሳብ ዘይተሓስና ወል ሓንቲ ጌጋ የብልናን ይዝብል በቃ ጌጋ የብልናን ሕጊ ክሳብ ዘይተሓስናስ ጌጋ የብልናን ፕራይም ሚኒስተር ሙኻን ማለት እዚ ስራሕ እዚ ብተፈጥሮኡ ዘይዕርፍን ሰፊሕን ሙኻን እዩ ዝርዳእኒ እንተኾነ ግን ولا قدم حج عبيتي سرحات سريحين يرئي انت هون ግን معرخ እንደዚህ ናይ ፕራይም ሚኒስተር ምዃን ከምዛ ዓነት ጸጥቆም ዘሎ ግን ኣይፈልጥን ኣይተጸበኹን የረኢ ዝብል ገለ ካብ ብዛዕባ ስቲቨን ጊልቦ ክነግረኩም ብ1970 ከም ዝተወልደ ስቲቨን ጊልቦ ዘለኩም ዘለኹ ብጣዕሚ ደካትዖም ኣብ ካናዳ ምክንያቱ አክቲቪስት እዩ ኣባል ናይ ፓርላመንት ካብ ዝኾን ካብ 2019 ማለት እዩ ሚኒስተር ናይ ካናዳን ሄሪቴጅ ነይሩ ታሪኽ ካናዳ ማለት ካብ 2016 ክሳብ 21 ድሓር ናይ ክላይመት ሚኒስተር ኮይኑ ካብ 21 ክሳብ 2025 ሰሪሑ ካናዳ ካብ ክላይመት ዘለዋ ኣካይዳ እንታይ ምዃኑ ትፈልጡ ኢኹም ግሪን ኤነርጂ ግሪን ክላይመት ትመርሕ ደላ ሃገራ ድሓር ሚኒስተር ኦፍ አይደንቲቲ ኤንድ ካልቸር ኮይኑ ከዓ ኣብ 2025 ሰርሕ ነይሩ ማለት ስቲቨን ጊልቦ ምውጽኡ ግን ብጣዕሚ ሕጉሳት ኣይኮኑን ካናዳ መብዛሕትኦም ናይ ሊበራል ጋቨርንመንት ማለት እዩ ሓለፍቲ ዋላ ምክንያቱ ፐርሰናል ሪሌሽንሽፕ ኣለዎም ዕሩኽዮም ሓስቶም ነዊሕ እዋን ሊበራል ጋቨርንመንት ንካናዳ ልዕሊ 10 ዓመት እዩ መሪሕዋ ስለዚ ዳርጋኡ ዘለውሲ መሓዙት ኮይኖም እዮም እቲ ሓላፍነት ዳርጋናቶም ገይሮም እዮም ካርኒ ከዓ ነዚ ከም ዘኽብሮ እዩ ዝገልጽ ወል ሓንቲ እውን ሕማቕ ከም ዝተዛረበ ውሳኔ ናይ ጊልቦ እዩ ጊልቦ ምውጽኡ ከዓ ናቱ ውሳኔ ይኽብሮ ይኽብል ተዛሪቡ ብዙሓት ተዛረበን ኣሁሉ ይብኽድ እንታይ እዩ ገዲፍዋ ብዛዕባ 2026 ብዙሕ እኳ ተዛረበን ተስፋ ኣለና ይዝብል እንተኾነ ግን 2026 ኣብ ውሽጣዊ ልምዓት ኣብ ኣህጉራዊ ዝምድናታት ብፍላይ ትኩረት ንምግባር ብዛዕባ ሓላፍነት ፕሪቪሌጅ ገይሩ ንካናዳ መምራሕሲ ከም ፕሪቪሌጅ ገይሩ ዝርኢ ተዛሪቡ ብዝኾነ እዛ ንሱ ዝገበራ ኢንተርቪው ናይ 25 ደቂቃ ብሕፅር ዝበለ ገልጽ ኣፈት ንዘለኹ ክብራት ሕዋተይ ዓመት 2025 እኳ ደሓን
كم زخنا حليفة لا بزح نجارنا رئنا بزحنا سمعنا عمت 2020 شنكن عمتنا يقبر اللي أخزازما كبر حتى خاتاتلتي نزا channel نمعباي لايك شير سبسكرايب ترسعوا تفول انترفيو أب تحت اللينك جرى فولكم سنة يمكتال. Is we need to control what we can control. We can't necessarily control Donald Trump. I think everyone's figured that out. Or the United States of America. What we can control is what we build here at home. You look at the progress we've made. One Canadian economy doing that. Okay, I'm out of time, but I want to ask you, do you like this job? Do I like this job? Yes. How's that? How's that? Let's end on a high. It's an important time, and it's a privilege to have it. It's a huge responsibility, but as long as I have it, I'm going to be working flat out on it. Thank you for your time. Thank you very much. Happy holidays. Thank you, you too.